knew when we first got married that ሎሪ እና ክሪስ ይባሃሉ ፈጣሪ ካብ ብዙሓት መሪጹ ሰለስተ መንታ ብሓደ ግዜ ዝሃቦም ሰብኣይን ሰበይትን እዮም ሰለስቲኦም ደቆም ብጣዕሚ ጽቡቓትን ተፈተውትን ነይሮም ምድናስ ብጣዕሚ ዝፈቱ ምድናይ ደስ ዝብሎም ቆልዑ ኣለዎም ናይ ቀዳማይ ወዶም ቃይል ዓመት ንምኽባር ፌሪስ ዌል ናብ ዝበሃል ናይ ቆልዑ መጻወቲ ብምኻድ ባምቡላን መጻወትን ይገዝኡ ናይ ደቆም ናይ ድቃስ ሰዓት ብምብጽሑ ናብ ገዛ ንምኻድ ናብ መኪና ኣተው ናብ ገዛ እናኸድና ትብል ኣዲኦም ሎሪ ኤማ እና ኬቲ ኣብ መኪና ውሽጢ ፊልም ይሪኡ ኣለዉ ቃይል ድማ ንዓመቱ ዝተገዛኣሉ ጌም ይጻወት ኣሎ 10 ደቂቕ ምስ ተጓዓዙ ኣብ ትራፊክ ላይት ቀይሕ መብራህቲ ደው በለት ድሕሪኡ ደቃ ንምርኣይ ድሕሪት ቆላሕ በለት ኬቲ ድቃስ ወሲድዋ ኣሎ ኢደይ ሰዲደ እግራ መኺእያ ንሳ ጥራሐ ንመወዳእታ ጊዜ ዝዝክር ትብል ኣዲኦም ሎሪ was one of the last things that I remember. ኣብዚ ሰዓት እዚ 1843 ኪሎግራም ጽዕነት ዝፀዓነ ብ80 ስፒድ ዝጓዓዝ መኪና ይገጭኦም ኣዲኦም ፌንቶ ወዲቓ ኣብ መኪና ውሽጢ ዝነበረት እናሓግኦም ከም ትብሎ ዝሰምዖ ዝነበረ ድምፂ ሓፂን እንትሕፀፍ እንትስበር እንትፈሓሓቕ እዩ ኣብ ህይወተይ ዝሰማዕኽዎ መፍርሒ ድምፂ ንሱ እዩ ትብል ሓንቲ ኣውቲስታ ናብ ፖሊስ ደወለት ከቢድ ሓደጋ በፂሕ ኣሎ ሰለስተ ዝሞቱ ህፃናት ኣለዉ መስለኒ ቀልጢፍኩም ብፅሑ በለት ብዝንቅጥቀጥ ድምፂ It's a really bad car accident. We think that we got the dead kid was stuck in the car. Please don't come away. ኣብቲ ቦታ ዝነበረ ስቲቭ ብጣዕሚ ዝኸፍአ ሓደጋ እዩ ነይሩ ተጣረቦይ ጥራሕ ዝብል ነይረ ከመይ እየ እዞም ሰለስተ ቆልዑ ዘውፅኦም ይብል ነይረ ግን ከውፅኦም ኣይከኣልኩን ይብል ብዝሕዝን ድምፂ And I couldn't. If I couldn't get him out. ሆስፒታል ኩሎም ከይዶም ኣቦኦም ሃገር ሰላም እዩ ብምባል ኣብ ስራሕ ኣሎ ክሪስ ቴሌፎን ተደወለሉ ናብ ሆስፒታል ቀልጢፉ ክመጽእ ተነጊርዎ ልክዕ ሆስፒታል ምስ በጽሐ ኬቲ ከም ዝሞተት ተነጊርዎ ድሕሪ ዝተወሰነ ደቓይቕ ቴሌፎን ተደዊሉሉ ኣብ ካሊእ ሆስፒታል ኣትያ ዝነበረት ኤማ ከም ዝሞተት ተነጊርዎ ቴሌፎኑ ደርበዮ ህይወተይ ጸልማት ወሒጥዋ ይብል The first thing I said was, please tell me I was alive. And he said, I'm sorry, but MS expired. ቃይል ተሪፉ ኣብ ዓራት ሃሪሱ ኣቦ ረኣዮ ተስፋ ድማ ገይሩ ቃይል እኳ ተፈለይ ፈጣሪ ብምባል ጸለየ እቲ ዶክተር ደጊሙ ጸዊዑ ከምዚ ይበሎ ሓንጎሉ ኦክሲጅን ክቕበል ስለ ዘይከኣለ እቶም ማሽናት ክንነቕሎም ግድን እዩ ወድኻ ዓሪፉ ይበሎ ሓደ ኢዱ ጨቢጦ ብምሓዝ በቲ ሓደ ኢዱ ጨጉሩ እናነኻኸአ ይቕሬታ ዝወደይ እናበለ ብዓቱ ወረደ ሰለስቲኦም ደቆም ብሓደ መዓልቲ ዓሪፎም ንሓደ ወርሒ ዝኣክል ካብ ድቃስ ምልዓል ንምስኻ ምሕጻብ ምግቢ ምብላዕ ኸቢድና ሃሪስኻ ስቕኢልኻ ዓይኒ ንዓይኒ ምርኣይ ምዕማት ስቕኢልካ ምሕሳብ ኮይኑ ሰለስተ ወርሒ ዝኣክል ዘይምእማን መድሓኒትና ኮይኑ እዞም ሕጉሳት ቆልዑ ብሓደ መዓልቲ ዝሰኣኑ ሰብኣይን ሰበይትን ሓደ ነገር ወሲኖም ውሳነኦም ድማ
ቆልዑ ምውላድ ነይሩ ሰለስቲኦም ብሞት ዝሰኣንዎም ደቆም ደስ ክብሎም እዩ ሓዘና ኣይደልዩን እዮም ኢሎም ቀፂሉ ዝተፈጠረ ነገር ብጣዕሚ ዘገርም ንምእማኑ ዘጸግም ነገር እዩ ሰለስቲኦም ደቆም ብሓደ መዓልቲ ዝሰኣኑ ወለዲ ዘይተጸበይዎ ነገር ተፈጠረ ሎሪ ጠነሰት ጠኒሳ ድማ ዝወለደቶም ብሓደ ግዜ 3 ቆልዑ ኮይኖም 3 ቆልዑ ብቻ ዘይኮነስ ክልተ ኣጓላት ሓደ ወዲ ኮይኑሎም ብዝሞትዎም ቆልዑ ቁጽሪ እናጾታ ብድሕሪ ሓደ ዓመት ወሊዶም ሰለስቲኦም ደቆም ብዝሞትዎም ደቆም ስም ሰየምዎም ብሓቂ ተኣምር እዩ ኣምላኽ ስቃይና ርእዩ ሂቡና ይብሉ እቶም ወለዲ እቶም ዝተወለዱ 3 ደቆም ብምሓዝ ብሞትና ብዝሰኣንዎም ደቆም መቃብር እናኸዱ ኩል ጊዜኦም የሕልፉ And we go to the cemetery and we have picnics and Really? as much of a picnic that 2.5-year-olds can have.